Kap hizbin ab hizbi Nay hizbi hizbi Dil dil kanna tarikh Nay nishto abi Erisat Erisat Dimtsu utsu at Dimtsu ubusat ኣብ ማእከል ከተማ ኑርንበርግ ጀርመን ካብ ዝርከብ ስቱድዮና ዕዙዝ ሰላምታና ይብፅሕኩም ክቡራት ተኸታተልትና ከመይ ትውዕሉ። ሎሚ ቕነ ንመላእ ዓለም ብሓደ ቋንቋ ከም እትዛረብ ገይርዋ ዘሎ ለበዳ ኮሮና ቫይረስ ንኹላህና ኣዝዩ ኣተሓሳሳቢ ጉዳይ ኮይኑ ቕኒ ኣሎ። ንሕና ከዓ ካብዚ ተበጊስና ነዚ ጉዳይ ኣብ መደባትና ሸፈነ ክንህቦ መሪፅና ኣለና እሞ ምክትታልኩም ኣይፈለየና ንብል። ሃገራት ዓለም በብ ዘለዎን ሓይሊ ነዚ ኣጋጢሙ ዘሎ ለበዳዊ ሕማም ክምክታ ኩሉ ዓቕምታተን ኣዋዲደን ቃልሲ ጀሚረን እኳ እንተሃለዋ እዚ ቃልሲ እዚ ብዓይንኻ ክረኣዩ ምስ ዘይክእሉ ደቀቕቲ ተህዋስያን ዝግበር ቅልስ ብምዃኑ መፍትሒ ክርከቦ ኣፀጋሚ ኮይኑ ኣሎ። ፈለማ ኣብ ቻይና ድሓር ኣብ ኢጣልያ ብዝያዳን ኣብ ሓያሎ ካልኦት ሃገራትን ብሰንኪ ዝተሰሚዑ ዘይፈልጥ ኮሮና ዝተባህለ ቫይረስ ወዲ ሰብ ወቅሐ ፀብሐ ከም ቆፅሊ ክረግፍ ንዕዘቦ ኣለና። እቲ ቫይረስ ንሱ ክነሱ ግን ኣብ ገለ ሃገራት ስለምንታይ ኣዝዮም ብዙሓት ሕሙማት ይሞቱ ኣብ ገለ ከዓ ስለምንታይ ይውሕዱ ንዝብል ሕቶ ክምልሳ ሎሚ ቕነ ዓበይቲ ማዕከናት ዜና ዓለምና ከም ዘሳንን ዋሽንግተን ፖስትን ዝኣመሰላ ጋዜጣታት ፅሑፋት ከውፃ ቀኒና ኣለዋ። ንሳተን ኣብ ፅሑፋተን መጠን ሞት ናይቶም ኣብ ጀርመን ብኮሮና ቫይረስ ተጠቕዑ ሕሙማት ስለምንታይ ኣዝዩ ዝጎደለ ኮይኑ ብምባሌን ምስ ካልኦት ሃገራት ብምንፅፃር ፅሒፈን። ኣብ ጀርመን እዚ ቫይረስ ካብ ዝቕልቀል ኣስታት 37,000 ሰባት ዝተረኽፉ ክኾኑ ከለዉ ካብዚኣቶም ከባቢ 200 ሰባት ጥራሕ እዮም መይቶም። ኣብ ሕቡራት መንግስታት ኣሜሪካ በንጻሩ ካብ 68,000 ልኹፋት ልዕሊ 1,000 ዓሪፎም። ኣብ ኢጣልያ ልዕሊ 70,000 ተለኺፎም ኣስታት 7,500 ሰባት ድማ ግዳይ ሞት ኮይኖም። ኢራን ከባቢ 30,000 ዝተለኽፉ ሕሙማን ክህልውዋን ከለዉ እቶም ልዕሊ 2,000 ሞይቶም እዮም። ሎሚ ኣብ ዓለምና ከባቢ ፍርቂ ሚልዮን ዝኾኑ ሰባት ብኮሮና ቫይረስ ተለኺፎም ኣለዉ። ካብዚኣቶም ኣስታት 22,000 ዝሞቱ ክኾኑ ከለዉ እቶም 117,000 ነቲ ሕማም ስዒሮም ጥዕንኦም ዝተመልሲ እዮም። እዚ ሕማም ሎሚ ቁፅሩ ድኣ ይፈላለየ ይኸውን እምበር ናብ ዳርጋ ኩለን ሃገራት ዓለም በፂሑ እዩ። ድሮ እኳ ናብታ ብዙሕ ንግዳውን ቱሪዝማውን ምንቅስቓስ ዘይረኣየላ ሃገርና ኣትዩስ ሰባት ለኺፉሎ። ከምቲ ኣብ ርእስቲ መደብና ዝረአኹሞ መጠን ሞት ናይቶም ኣብ ጀርመን ብሕማም ኮሮና ዝተለኽፉ ኣዝዩ ትሑት ክኸውን ዝኽኣለሉ ምኽንያት እንታይ እዩ ምስጢሮም? ስለምንታይ እዩ ኣብ ካልኦት ሃገራት ሕሙማት ከም ቆፅሪ እናረገፉ ኣብ ጀርመን ኣሸቓለ ዘይኮነ? እተን ነዚ ምኽንያት ክፈልጣ ዝተንቀሳቐሳ ጋዜጣታት ገና ምሉእ ዝኾነ ሳይንሳዊ መፅናዕቲ ዝተገብሮ መልሲ ክረኽባ ይከኣላን። እቲ ግምታተን ግን ከም ዝስዕብ እዩ። ጀርመን ካብ ቀደማ ኣብ ዓለም ደሓን ዝኾነ ናይ ጥዕናዊ ኣገልግሎት ካብ ዝህባ ሃገራት ሓንቲ እያ። ኣብዚ እዋን ገለ 600 ዝኾኑ ሕሙማት ኣብ ጀርመን ኣብ ትሕቲ ፅኑዕ ሕክምናዊ ክንክን ዝካየደሉ ክፍልታትን ዓራውትን ደቂሶም ኣለዉ። እዚ ማለት ጀርመን ገና 5,200 ዝኸውን ገና ነፃ ቦታ ኣለዋ ማለት እዩ። ጀርመን በቲ ሒዛቶ ዘላ ከይተዛነየት ሕጂ እውን መን ይፈልጥ ብምባል ልዑል ባጀት ብምስላዕ ነቶም ብፅኑዕ ዝሓመሙ ህዝባ ከይተሸገሩ ክሕከምሉ ዝኽእሉ ሓደስቲ ናይ ሕክምና ክፍልታት ክትሃንፅ ኣላ። ኣብዚ ሰሙን እዚ ኣብ ኢጣልያ ብሰንኪ እዚ ለበዳዊ ሕማም ብዕድመ ዝሸምገሉ ሕክምናዊ ረድኤት ክረኽቡ ስለ ዘይከኣሉ ብስቓይን ብኣማኢት ክመቱ ቀኒም እዮም። እንተኾነ ግን ጀርመን እውን ገለ ኢጣልያውያን ናብ ሃገራ መፂኦም ክሕከሙ ገይራ ኣላ። ኣብ ፈረንሳ ዓራስ ዝተሰኣኖም ፈረንሳውያን እውን ብተመሳሳሊ ኣብ ጀርመን ይሕከሙ ኣለዉ እዮም። መንግስቲ ጀርመን ነዚ ኩነታት ክገልፆ እንከሎ ጀርመን እቲ ልዕሊ 82 ሚልዮን ዝኾነ ቁፅሪ ህዝባ ብሓደ ከይሓምም ኣብ ምክልኻል ከም ዘላን ብሰንኪ ጉድለት ጥንቃቐ ኩሉ ህዝባ ብሓደ እዋን እንተሓሚሙ ግን
ناب كتوتو زي تخقل قلولاو كتو دقس لا تخقل لومي كلو نغرات بمعصاو ات فيروس قسيلو خلابع كم زلوو ام مغبارينا نسرح زلنا تبل مرحي جرمن انجلا ميركل بوغنا كاب سلسته كلتا جرمنوان بز فيروس كل كفو مخانم جميتنا لنا اذا مالتكا كاب 50 كساب 60 مليون جرمنوان بكورونا فيروس كل كفيهم كومو مخانو زي ترفو دما مثلا هوسبيتالاتنا كاب عقمم نلعلي كيكون هزبي ترى بترى نحمم اقلقلت حكمنا خركب لومي متان ملكفتي كنقدلو بمحساب بزح سرح نسرح لنا الى بيت مرتات اداغاتاتن عطينا هزبون ابغزو كتصنح غيرنا لنا اذا فيروس بقليلو كتطفؤو زكال ايكونن አብ አውሮፓ ዝርከብ ሀገራት ሆስፒታላተን አቅም ሰበልን ንኸምዚ ዝኣመሰለ ለበዳዊ ሕማም ተዳልየን ስለዘይፀንሓ ዓባይ ብሪጣንያን ኣብነት ካብተን ውሑድ ናይ ህፁፅ ሓገዝ ዘድልዮም ሕሙማት ዝእለይሉ ክፍልታት ዘለዋ ሃገር እያ እዚ ለበዳ ከም ዘለዎን ተቐፂሉ ዝኾነ ይኹን መድሃኒት ወይ ክታበት እንተዘይተረኺብሉ ኣብ ጀርመን ጥራሕ ክሳብ 1,000,000 ሰብ ክመውት ከም ዝኽእል ተገሚትሎም ብደረጃ ዓለም ከዓ بمليونات مالتي عبز اوان ات فيروس بغندو عب ايطاليا اسبانيا جرمن امريكان ايرانيني غرغيرو زلا دونالد ترامب افلما ازو قداي فيروس بزح ست حساسب نگر ايكونن ايكن چنقالون اينا ايلو غتس كهبوكوا فتينو انتزي نبره حجيقن عب حانت امريكاويت كتما مالت عب نيويورك ترح لعل عسران كلتن شح سب بز فيروس تحرم الكافون قطر موتاتون اب امريكا اب حصير اوان لعل حدا شحب مديابو هزوز ناي حدا غازي اواج اوجو كل نغر نمطفا زحمام نابله لعلن تحتن جمير الله مزست اساسر ناب جرمن يخيل زنبره 6 مليون مشفنه افنجان افن مالت ماسك اب كينيا كم استزرفه تفليط الله حكايم بسنك غبو نحكمنا الباسات بفلاي ካብ ለበዳ ከከዳኸል ዝኽእል ዓይነት ኣልባሳት ብዘይ ምርካቦም ሂወቶም ኣብ ሓደጋ ይወድቅ ከም ዘሎ ብዙሓት ሓካይም የማረሩ ምስ ብዝሒ ተለከፍቲ ኮረና ሎሚ ኣብ ዝኾነ ቦታ ብቐሊሉ መርመራ ክተካይድ ኣይከኣልን እዩ ኣዝዩ ክሳብ ዝብርትዓካን ምትንፋስ ስኢንካ ክሳብ ትስሓግን ንበይንኻ ኣብ ክፍልኻ ተዓፂኻ መክት ዝብል መልሲ እዩ ዝወሃበካ ሓካይም እንተኾነ እውን ብቴሌፎን እምበር ብኣካል ኣይቀርቡኻን እዮም ናብ ቤት ፅሕፈቶም ክትመፅእ እውን ኣይደልኻን እዮም በዚ ሕማም ተለኺፍካ እናተሰቐኻ ካብ ገዛ ክትወፅእ ስለዘይፍቀደካ ሰብ እውን ክበፅሓካ ስለዘይክእል ናይ ስነ ኣእምራዊ ፀቕጢ ከስዕበልካ ይኽእል እዩ ብዝኾነ ዓለም ካብ ሕክምናዊ ኣካይዳ ጀርመን ክትመሃር እዩ ዘለዋ ጀርመን ዝገበረቶ ውሕጅ ከይመፀ መንገዲ ውሕጅ ፅረግ ዝብል እዩ ቻይና ንፖለቲካ ውሃልኪ ክትብል ኮሮና ተቋጻጺረዮ እናበለት ዘይእመን ነገር ንዓለም እናሓበረት ጽምብል ተካይዳላ ንግዝኣት ውሃን እውን ካብ ውሸባ ነፃ ጌራታላ ብዙሓት ምሁራት ግን ቻይና በቲ ለበዳ ተመሊሳ ኣብ ማዕበል ክትኣቱ ትኽእል እያ እናበሉ ይግምቱ ነዚ ለበዳዊ ሕማም ናብ ጥቕሞም ከውዕሉ ዝህቅኑ ገለ መራሕቲ ሃይማኖታት ኣብ ኣፍሪቃ መድሃኒት ናይ ቫይረስ ኮሮና ኣብ ኢድያ ኣለዎ እናበሉ ቋጽለ መጽሊ ጀፊዖም ንህዝቢ ኣብ ምሻጥ ተዋፊሮም ኣለዉ ገለገለ ሰበኽቲ ወንጌል ከዓ ኣምላኽ ኣርእኒ እዩ ኮሮና ዝበሃል ኣባይ ተቐሪቡ በዕሊ እዩ ዝመውት እናበሉ ንመሳኪን ምእመናን ልቦም ይሰቕልዎም ኣለዉ ጸሎት ጽቡቕ እዩ ኮሮና ግን ብጥንቋላን ድግምትን ኣይጠፍእን እዩ እቲ ሕጂ ኩሉ ክገብሮ ዘለዎ ዝኾነ ነገር ዘይምትንካፍ ደጋጊምካ ኣእዳውካ ምሕጻብ ኣፍካ ኣፍንጫኻን ዓይንኻን ዘይምትንኻፍ ርሕቀት ምሕላውን ብስነ ስርዓት ምህንጣስን እዮም ብፍላይ እቶም ኣብ ውሽጢ ዓዲ ኾንኩም እትከታተሉና ክቡራት ተኸታተልቲ ኤሪሳት በጃኹም ነዚ ምኽሪ ንኣብጣቓኹም ዝርከብ ሓውኹም ሓፍትኹም ኣቦኹምን ኣዴኹምን ኣካፍልዎም ምስጢር ቤትና مستيات بيتنا نحكينا مثل إرتران من صبرها استفال عليه الصحفات تنقص أصل مثلتات كعدم محتتات حيزة
بذكرها اسكبر عب النتر على الوقت التغرب مدبيا كوفوتي لساني من يوز عطواني هاي سجد عني عبطا قوت ملاخي قطا وخيبنا مستري فتحي